ሰለስተ ወርቃውያን ምኽርታት ናይቶም ገያሺ ሽማግለ ኣቦ። ቀደም ዘመን ክልተ ቆልዑ ዝነበርዎም ሰብ ሓዳር ገንዘብ ስለ ዝሰኣኑ እቲ ሰብኣይ ስራሕ ደልዩ ኣርሒቑ ይስደድ። ስራሕ ረኺቡ ክሰርሕ ድሕሪ ምጽናሕ፣ ድሕሪ ነዊሕ ግዜ እዘን ሰሪሐየን ዘለኹ ይኣኽለኒ ይኾን እየን ንዓደይ ክኸይድ ኢለ ወሰነ። ንኣስራሕቱ ዓደይ ክኸይድ ኢለ፣ ሕጂ ኸኣ ውዕለተይ ሂብኩም ከተፋንዉኒ በሎም። ይኹን እምበር እቶም ኣስራሕቱ ናይ ገለገለ ቆራሪጾም 3000 ቅርሺ ጥራይ ይህብዎ። ደሓን እግረ መገደይ ስራሕ እንተረኸብኩ ሰሪሐ ይምልአለን ኢሉ ንዐን ሒዙ ተበገሰ። ገለ መዓልታት ምስ ተጓዕዘ ሓደ ኣቦ ይረክብ እሞ፣ በየን ደኣ መጺእኻ ናበይ ኢኻ ይብልዎ። ንሱ ድማ ኩሉ ዛንታኡ የዕልሎም። እሞ ትደልየን ነገር ኩሉ ክቐንዐካ ምኽሪ ትደሊ ዲኻ ይብልዎ። እወ ይደሊ። ሰለስተ ምኽሪ ክበካ፣ እዘን 3000ኻ ሃበኒ ይብሎም። ድሕሪ ነዊሕ ምዕልልጣጥ ነተን ገንዘብ ይህቦም። ቀዳመይቲ፣ ኣቋራጭ ረኺበ ኢልካ ብዘይትፈልጦ መንገዲ ኣይትኺድ። ካልኣይቲ፣ ኣብ ዘይምልከተካ ነገር ኣይትእቶ። ሳልሰይቲ፣ ወላ እንተበደሉኻ ሕማቕ ነገር ኣይትፈጽም። በዚኤንስ እዚ ኩሉ ዓመታት ዝሰራሕክዎ ገንዘበይ ክትወስዱለይ በሎም። ሕጂ ንሰበይተይ እንታይ ሒዘ ክኣትዋ እየ ኢሉ እማረረ። እንተኾነ ብፍታው ስለ ዝሃቦም ክገብሮ ዝኽእል ነገር ኣይነበረን። ነዊሕ ምስ ከደ መንገዲ ነጋዶ ይረክብ። ምስኣቶም እንዳዕለለ ነዊሕ ምስ ተጓዓዘ፣ እዛ መንገዲ ክትሓጽረልና በዛ ኣቋራጭ ንኺድ ይብልዎ። ምስኦም የለግስ ግን ከኣ ቁሩብ ምስ ከደ፣ እታ ሰብኣይ ኣቋራጭ ረኺበ ኢልካ ብዘይትፈልጦ መንገዲ ኣይትኺድ ዝብሎ ዘኪሩ፣ ተመሊሱ በታ ቀንዲ መገዲ ንበይኑ ከደ። ንምሸቱ ኣብ ሓንቲ ንእሽቶ ዓዲ ይኣቱ እሞ ሓደ ሰብኣይ ረኺቡ፣ ዘሕድረኒ ሰብ ዶ ኾን ይርከብ ኣብዛ ዓዲ ኢሎም ሓተተዎ። ኣብታ ገዛ እቲኣ ኺድ፣ ኣጋይሽ የሕድሩ እዮም፣ ግን ከኣ ኣብኡ ዝኣቱ እምበር ዝወጽእ ኣይረኣናን ይብልዎ። ደሓን ዕድለይ ክርኢ፣ ኣብ ደገ ተሓዲረ ድማ ኣራዊት ክበልዓኒ ኢሉ ይኣቱ። ደሓን ዶ ኣምሲኹም፣ መሕደሪ ደልየ ነይረ ኢሉ የኹሕኩሖ እሞ ዋና ገዛ ተቐቢሉ፣ ደሓን ምሳና ትሓድር ኢሉ የእትዎ። በየን ደኣ መጺእኻ ኢሉ ምስ ሓተቶ፣ ዝመጸሉ መንገዲ ይሕብሮ። ሰብኣይ ገሪምዎ፣ ብሓቂ ዕድለኛ ኢኻ፣ ብኡ ዝመጹ ዝነበሩ ነጋዶ እንድዮም ሸፋቱ ረኺቦም ንብረቶምን ዘሪፎም ንዓኣቶም እውን ቀቲሎሞም ኢሉ ምስ ነገሮ፣ እቶም ምስኡ ዝነበሩ ነጋዶ ምዃኖም ተረድኦ። ገንዘበይ ጥራሕ ዘይኮነስ ነብሰይ እውን ምቐተልኩ። ብሳላ ምኽሪ እቶም ሰብኣየ ድሒነ ኢሉ ምኽሮም ብምስምዑ ተሓጎሰ። ቁሩብ ምስይ ምስ በለ ሰበይቱ ነቲ ዋና ገዛ ድራር ሒዛ መጸት። እታ ሰበይቲ ፍርቂ ነብሳ ሰብ ፍርቂ ነብሳ ድማ ኣራዊት ትመስል ኣዝያ እተፍርህ ነበረት። ነቲ ድራር ቀረበትሎም። ምስ መጸት፣ እዚኣ እያ ሰበይትኻ? ከመይ ጌርካ ምስዚኣ ትነብር? ኢሉ ክሓቶ ምስ ሓሰበ፣ ኣብ ዘይምልከተካ ኣይትእቶ ዝብል ምኽሪ ትዝ ኢልዎ ስቕ በለ። ንጽባሒቱ ክብገስ ከሎ፣ እቲ ዋና ገዛ ኣብ ሓደ ጉድጓድ ወሰዶ እሞ፣ እቲ ጉድጓድ ኣዕጽምቲ ናይ ሰብ ዝመልአ ነበረ። እንተኾነ ግን፣ ኣብ ዘይምልከተካ ነገር ኣይትእቶ ትብል ምኽሪ ሒዙ፣ ሕጂ እውን ስቕ በለ። ዋና ገዛ ገሪምዎ ከምዚ በሎ፣ ብጣዕሚ ትገርም ሰብ ኢኻ። ኩሎም ኣብዚ ክሓድሩ ዝመጹ ብዛዕባ እዛ ሰበይተይ ሕማቕ ዘይተዛረበ ሰብ የለን። ኣነ ድማ ብዛዕባ ሕማቕ ምስ ተዛረቡ ቀቲለ ኣብዚ እየ ዝድርብዮም። እዚ ናቶም ኣዕጽምቲ እዩ። ንስኻ ግን ቅኑዕ ሰብ ኢኻ። ስለዚ ርብዒ ካብዘን ገንዘበይ ሂበካ ኣለኹ ኢሉ ብዙሕ ገንዘብ ሂቡ ኣፋነዎ። ድሕሪ ነዊሕ ጉዕዞ ንገዝኡ በጺሑ ነቲ ብኣረጊት ዕንጨይቲ ዝተሰርሐት ማዕጾ ደፊኡ ቀስ ኢሉ ኣተወ። ለይቲ ስለ ዝነበረ በዓልቲ ቤቱን ደቁን ደቂሶም ከም ዝጸንሕዎ ዝተጸበየ እኳ እንተነበረ ግን ዘይተጸበየ ኣዝዩ ዘጉህ ነገር ረኣየ። በዓልቲ ቤቱ ምስ ክልተ ጉባዝ ኣብ ዓራት ኮይና ክትስሕቕ ረኣያ። ንሱ እምበኣር ንሳቶም ኣይርእይዎን ነበሩ። ብጓሂ ስለ ዝነደደ ንኹሎም ኣዘንጊዑ ምስ ደቀሱ ብእምኒ ክቐትሎም ወሰነ። ይኹን እምበር ሕጂ እውን እታ ሳልሰይቲ ምኽሪ ናይቶም ሰብኣይ ትዝ በለቶ። ወላ ተበደል ሕማቕ ነገር ኣይትፈጽም እትብል ዘኪሩ ገደፎ። ዝገብሮ ጠፍኦ። ከይርእይዎ ተሓቢኡ ኣትዩ ክሽነ ኣትዩ ኣብ ሓደ ኩርናዕ ብጓሂ ጭብጥ ኢሉ ኮፍ በለ። ድኻም ስለ ዝነበሮ ድቃስ ወሰዶ። ንግሆ ተንሲኡ በዓልቲ ቤቱ ክሽነ ምስ ኣተወት ኣብኡ ተዓምጺጹ ደቂሱ ረኣየቶ። ፈለማ ኣየለለየቶን። ክትሃድም ምስ ሓሰበት ግን ኣለልያቶ እሞ ብድቅሱ ተጠምጢማቶ ክትበኪ ጀመረት። በዚ ተሰናቢዱ ተንስአ እሞ ጌና ኣፉ ከይከፈተ ጎያ ከይዳ ነቶም ብምሸት ምስኣ ዝረኣዮም ክልተ ጉባዝ ሒዛትሉ መጸት። ደቅኻ ረኣዮም፣ ሰብኡት ኮይኖም ድማ በለቶ። እዞም ምስኣ ደቂሶም ዝረኣኹዎም ክቐትሎም ዝሓሰብኩስ ደቀይ እዮም ኢሉ ንኣምላኹን ነቶም ዝመኸርዎ ሰብኣይን ኣመስጊኑ ምስ ስድርኡ ብሓጎስ ዝተረፈ ህይወቱ ኣሕለፎ። ሰለስተ ወርቃውያን ምኽሪ ናይቶም ገያሻይ ሽማግለ ኣቦ፣ ኣቋራጭ ረኺብካ ኢልካ ብዘይትፈልጦ መንገዲ ኣይትኺድ፣ ኣብ ዘይምልከተካ ነገር ኣይትእቶ፣ ወላ ተበደል ሕማቕ ነገር ኣይትፈጽም። ምንጪ ፌስቡክ፣ ካብ ኣምሓርኛ ዝተተርጎመ። ትርጉም ኣማኑኤል ገብረስላሴ። ኣቕራቢ ሃብቶም ሓጎስ።